እዚ ሬድዮ ኤረና። ድምፂ ራድዮ ኤረና እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 24 ጥሪ 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኣብ ምብራቕ ኣፍሪቃ ብትሕቲ ባሕሪ ዝዝርጋሕ ዘሎ ናይ ጭሕጊ መርበብ ኢንተርነት ኣብ ወርሒ መጋቢት ክዛዘም እዩ። ደቡብ ሱዳን ብሰንኪ ዓሌታዊ ግጭት ዓሰርተታት ሰባት ተቐቲሎም። ፕሬዚደንት ብሩንዲ ስልጣኑ ክሓድግ ልዕሊ ፍርቂ ሚልዮን ዶላርን ቪላን ክወሃቦ ሓቲቱ። ሬድዮ ኤረና፣ ናጻ ድምፂ ኤርትራውያን። ዕለታዊ ዜና። ንሃገራት ምብራቕ ኣፍሪቃ ብስሉጥ መርበብ ኢንተርነት ዘራኽብ ብትሕቲ ባሕሪ ዝዝርጋሕ ዘሎ ናይ ጭሕጊ ገመድ ዝመጽእ ወርሒ መጋቢት ክዛዘም ምዃኑ ተሓቢሩ። እዚ ጅቡቲ ዞባ ኣፍሪቃ ኤክስፕረስ 1 ወይ ድማ ዳራ 1 ዝተሰመየ መርበብ 5400 ኪሎ ሜተር ዝዝርጋሕ ኮይኑ፣ ንኬንያ፣ ሶማል፣ ርእሰ ምምሕዳር ፑንትላንድን ጅቡትን ዘራኽብ እዩ። ካብ ዝሓለፈ ዓመታት ብትሕቲ ባሕሪ እናተዘርግሐ ክመጽእ ድሕሪ ምጽንሑ፣ ኣብዚ ሰሙን እዚ ናብ ገማግም ባሕሪ ላሴስታ ናይ ጅቡቲ በጺሑ ኣሎ። ኣብ ገማግም ባሕሪ ኣብ ዝርከባ ከተማታት ዘን ሃገራት፣ ኣብ ሞምባሳ፣ መቓድሾ፣ ቦሳንን ጅቡትን ካብ ዝቐውም ማእከላት ውሑስን ስሉጥን ምስግጋር ሓበሬታ ንምክያድ ከኽእል ትጽቢት ይግበረሉ። እዚ ብኩባንያታት ቴሌኮም ናይዘን ሃገራትን ኣህጉራውያን ትካላትን ኣብዚ ዝመጽእ ዘሎ ክልተ ዋርሕ ድሕሪ ምዝዛሙ፣ 30 ቴራባይት ኣብ ሰከንድ ናይ ምትሕልላፍ ዓቕሚ ክህልዎ ምዃኑ ክኢላታት እቲ ዓውዲ ሓቢሮም። ታንዛንያን ካልኦት ኣብ ገማግም ባሕሪ ዝርከባ ሃገራት ምብራቕ ኣፍሪቃን እውን ናብዚ መስርሕ ክጽንበራ ዕድላት ከም ዘሎ እዩ ዝግለጽ። ኣብ ዓለም እቲ ዝኸበረን ስሉጥ ዘይኮነን ኣገልግሎታት ካብ ዝውንና ሃገራት ሓንቲ ዝኾነት ኤርትራ፣ ኣብ ምብራቕ ኣፍሪቃ ትረኸብ ደኣ እምበር፣ ኣባል እዚ ነቲ ዞባ ምስ ካልእ ዓለም ብዝሰልጠነን ዝጸፈፈን መንገዲ ዘራኽብ ብትሕቲ ባሕሪ ዝዝርጋሕ ዘሎ ናይ ጭሕጊ መርበብ ኢንተርነት ኣይኮነትን። ኣብ ደቡብ ሱዳን ዞባ ኣበይ ብዝተጓሃረ ናይ ቀቢላ ግጭት ቆልዑን ኣዴታትን ዝርከብዎም ብውሕዱ 32 ሰባት ከም ዝተቐትሉ ሰበ ስልጣን እቲ ከባቢ ንማዕከናት ዜና ሓቢሮም። ብዘይካዚ መብዛሕትኦም ቆልዑ ዝርከብዎም ኣስታት 20 ሰባት እውን ተጨውዮም ከም ዘለዉ እቶም ሰበ ስልጣን ጠቒሶም። ኣብቲ ብረቡዕ 22 ጥሪ ዝተኻየደ ግጭት ሓያሎ ኣጓድን ብሳዕሪ ዝተሃንጻ ኣባይትን ነዲዱ። ካብ ጎረባብቲ ዓድታት ናይ ሱዳን ዝሰገሩ ናይ ኣዕራብ መበቆል ዘለዎም ሚሳርያ ዝተባህሉ ዕጡቓት ኣብ ደቡብ ሱዳን ናብ እትርከብ ቁሸት ድሕሪ ምእታው ብዝኸፈትዎ ተኹሲ እቲ ጉድኣት ከም ዝበጽሐ እዮም እቶም ሰበ ስልጣን ዝወቕሱ። ብነዳዲ ሃብታም ኣብ ዝኾነ ዞባ ኣበይ፣ ብዘይካቲ ኣብ መንጎ ቀቢላታት ናይ ዓረብ መበቆል ዘለዎም ሚሴራን ዲንካን ዝካየድ ግጭታት፣ ኣብ መንጎ ክልቲኤን ጎረባብቲ ሃገራት እውን መዕለቢ ዘይረኸበ ዶባዊ ምስሕሓብ ከም ዘሎ ይፍለጥ። ን15 ዓመታት ኣብ ስልጣን ዝርከብ ፕሬዚደንት ብሩንዲ ፒየር ንኩሩንዚዛ ስልጣኑ ክሓድግ ልዕሊ ፍርቂ ሚልዮን ዶላርን መጋየጺ ዘለዎ ዘመናዊ ቪላን ክወሃቦ ዝብል እማመ ከም ዘቕረበ ማዕከናት ዜና ካብ ርእሰ ከተማ ቡጁምቡራ ሓቢረን። እቲ ፕሬዚደንት ካብ ስልጣኑ እንተተኣልዩ፣ ኣብ ርእሲ እዚ ዘቕረቦ ጠለባት ናይ ጡረታ መሰልን ካልእ ሓለፋታትን እውን ክማልኣሉ እዩ። ሓገግቲ ኣካላት እታ ሃገር እቲ ብፕሬዚደንት ዝቐረበ እማመ ከም ዝተቐበልዎ እውን ተፈሊጡ ኣሎ። ነቲ ፕሬዚደንት ዝወሃብ ገንዘብ ካብ ግብሪ ህዝቢ ዝተኣከበ እዩ። ኣብ 2005 ናብ ስልጣን ዝመጸ ፕሬዚደንት ፒየር ንኩሩንዚዛ፣ ናይ ግዜ ገደብ ንዘይብሉ እዋናት ኣብ ስልጣን ንምጽናሕ ዘኽእሎ ባይታ ንምጥጣሕ ኣብ ቅዋም እታ ሃገር ንዝሰፈረ ዓንቀጽ ምርጫ ከም ዝቐየሮ ይዝከር። ብመሰረት እቲ ዓንቀጽ፣ ሓደ ፕሬዚደንት ካብ ክልተ እዋን ንላዕሊ ንምርጫ ኣይወዳደርን ዝብል እኳ እንተነበረ፣ እቲ ፕሬዚደንት እቲ ናይ ምርጫ እዋናት ናይ ግዜ ገደብ ዘይብሉ እዩ ቀይርዎ። ብመሰረት ተሰሪዑ ዘሎ መደብ ድማ፣ ብሩንዲ ኣብ ወርሒ ጉንበት ሓፈሻዊ ሃገራዊ ምርጫ ከተካይድ እያ። ንሳልሳይ እዋኑ ክወዳደር ምዃኑ ተገሚቱ ዝነበረ ፕሬዚደንት ፒየር ንኩሩንዚዛ ግና ኣብዚ ምርጫ ከም ዘይሳተፍን ስልጣኑ ብናይ ህዝቢ ምርጫ ንዝመጽእ ዜጋ ብሰላማዊ መንገዲ ከሰጋግር ምዃኑን ኣፍሊጡ። እንተኾነ፣ ስልጣኑ ኣብ ዝለቀሉ ልዕሊ ፍርቂ ሚልዮን ዶላርን ኣብ ዝመረጾ ቦታ ድማ መጋየጺ ዘለዎ ዘመናዊ ቪላን ክወሃቦ እማመ ኣቕሪቡ። ብወተሃደራዊ ዕልዋታትን ኣብ ምርጫ ብዝረኣዩ ጎንጽታትን ላሕ ዝበለ ህዝቢ ብሩንዲ እውን ብወከልቱ ኣቢሉ ንጠለብ እቲ ፕሬዚደንት ከማልእ ከም ዝተሰማምዐ እዩ ዝንገር። ሓንቲ ካብ ድኻታት ሃገራት ዓለም ዝኾነት ብሩንዲ፣ ልዕሊ 60 ሚእታዊት ካብ ህዝባ መዓልታዊ እቶታቱ ካብ 1 ዶላር ዘይሓልፍን ኣብ ትሕቲ መስመር ድኽነት ዝነብርን ምዃኑ ጸብጻብ ኣህጉራዊ ባንኪ ዓለም ይጠቅስ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። መኣዝን ጥበባት። መኣዝን ጥበባት፣ ወትሩ ዓርቢ ኣብ ራድዮ ኤረና። መኣዝን ጥበባት። ሰላም፣ ኣብ ርሑቕን ቀረባን ኮንኩም ንመደባት ራድዮ ኤረና፣ ብፍላይ ድማ ንመኣዝን ጥበባት እትከታተሉ ክቡራት ሰማዕቲ። ንሎሚ ሓደ ጦብላሕታ ዝፈጠሮ ጽሑፍ ከቕርበልኩም እየ። ክሳብ ፍጻሜ መደብ ምሳይ ክትጸንሑ ዝዕድመኩም ኣዳላውን ኣቕራብን ሽሻይ ገብረሃንስ እየ። ሰናይ ምክትታል። ቋንቋኣ ዝጠፍኣ ከተማ። ካብ መዕርፎ ነፈርቲ መቐለ ኣትሒዝካ፣ መቐለ ኣየናይ ቋንቋ ከም እትጥቀም ክትፈልጥ ቁሩብ ትሽገር ኢኻ። እቲ ካብ ነፋሪት ምስ ወረድካ ኣብ መዕርፎ ነፈርቲ መቐለ እትረኽቦ ጽሑፍ ከምዚ ይብል፣ መቐለ ኣሉላ ኣባ ነጋ ዓለም ኣቀፍ ኣየርፖርት። ፈለማ ብትግርኛ፣ ጸኒሑ ኣምሓርኛ፣ ደሓር ድማ እንግሊዝኛ ዝተጻሕፎ ታቤላ እዩ። ዋላ እኳ ብፊደላት ግእዝ እንተተጻሕፈ፣ መበቆል ናይቲ ቋንቋ ንምፍላይ ኣየጸግምን። ኣየርፖርት እንግሊዝኛ፣ ኣቀፍ ኣምሓርኛ፣ እተን ናይ መጀመርታ ድማ ትግርኛ። ምናልባት ዶ ካብ ትግርኛ ናብ ኣምሓርኛ፣ ድሕሪኡ ድማ ናብ እንግሊዝኛ ንምስግጋር መደብ ሃልዩ ኮይኑ ኢለ እየ። ደሓር ምስ ሓሰብክዎ ሕቶ ዘልዓለለይ ነገር ነይሩ። መቐለ፣ ኣሉላ ኣባ ነጋ። እዘን ክልተ ኣስማት ነታ መዕርፎ ነፈርቲ ንምግላጽ እየን ቆይመን ዘለዋ። ዝኾነ ሰብ፣ እንትርፎ ከም ኤርትራውያን ብእግሩ ወይ ድማ ብኣውቶቡሳትን ብኣሰጋገርቲ ሰባት እውን ሳሕቲ ናብ መቐለ ዝኣተወ፣ ብነፋሪት ገይሩ ናብ መቐለ ዝተበገሰ ሰብ፣ ኣብ ኣፍ ደገ መዕርፎ ነፈርቲ ናይ ከተማ መቐለ፣ መቐለ ዝብል መዘኻኸሪ ክጸንሖ ኣይተጸበኹን። ንኣብነት፣ ኣነ ካብ ኣዲስ ኣበባ ምስ ተበገስኩ፣ ብናይ መቐለ ነፋሪት ናብ መቐለ እየ ነቒለ። ምናልባት እዚ ጽሑፋት ንከም በዓል እንደርጋቸው ጽገ ይጠቅም ይኸውን። ከምቲ ዝብልዎ፣ ካብ ዘይተጸበይዎ ቦታ ናብ ዘይተጸበይዎ ስለ ዝተወስዱ። ፈሊጡ ንዝገሸ ሰብ ግና ዘድልዮ ኣይመስለንን። ስለዚ ብውሽጠይ ንማንም ሰብ ከይተዘረብኩ፣ ኣብ ክንዲ መቐለ ኣሉላ ኣባ ነጋ ትኸውን፣ ኣሉላ ኣባ ነጋ ዓለም ኣቀፍ መዕርፎ ነፈርቲ እንተትኸውን ዶ ምሓሸት ኢለ ሓሰብኩ። እንተኾነ ክሳብ ሎሚ ንዝኾነ ሰብ ኣይተዛረብኩን። ክሳብ ዝመውት እውን ኣይክዛረብን እየ። ሓቂ ንምዝራብ ነቶም ዋናታት ስለ ዝምልከት። እቲ ህንጻታት ናይቲ መዕርፎ ነፈርቲ ንናይ ሳዋ ክፍሊ ታዕሊም ስለ ዘዘኻኸረኒ ሰንቢደ እየ። በቲ ካልእ ድማ ካብ ሽዱሽተ ዞባታት ናብ ሳዋ ንዝወረዱን ኣብኡ ዝተላለኽዎምን ዝተዓራረኽክዎምን ኤርትራውያን ክዝክር ሓጊዙኒ እዩ። እቲ ናሕሱ ልክዕ ከምቲ ናይ ሳዋ ኮይኑ ተሰምዓኒ። ብፍላይ ነቲ ናብ ኣፍ ደገ ናይቲ ኣየርፖርት ክኣቱ ከለኹ ዝረኣኽዎ ብርኽ ዝበለ ናሕሲ ምስ ተመልከትኩ ከይተረድኣኒ ሳዋ ዘለኹ መሰለኒ። ኣብ ላዕሊ መቐለ ሳላ ዝተጻሕፎ ግና መቐለ ከም ዘለኹ ዘከርኩ። እንቋዕ እኳ ነታ መቐለ ትብል ኣብ ላዕሊ ጸሓፍዋ ድማ በልኩ። ብዘይካቲ ናሕሲ፣ ኣብ ካንሸሎታት ወይ ኣፍ ደገ ላዕለዎት ሓለፍቲ ሳዋ ክንተኽሎን ማይ ከነስትዮ ንግደዶ ዝነበርናን ዕምባባታት ዝመስል ረኣኹ። እቲ መሬት ነቲ ንግሆ ንግሆ ጸጸሩ እናኣረና ዘጽረናዮ ኣፍ ደገ ክፍሊ ታዕሊም ሳዋ ኣዘከረኒ። እቲ ዕምባባታት ዋላ እኳ ነቲ መዕርፎ ነፈርቲ ግርማ ሞጎስ ክዕድሎ እንተተመደበ፣ ንሳዋን ሓለፍቲ ሳዋን ርእዩ ናብቲ ኣየርፖርት ዝኸደ ግና ሕማቕ ዝኽሪ እዩ ዝፈጥር። እዚ መቐለ ኣሉላ ኣባ ነጋ ዓለም ኣቀፍ ኣየርፖርት ዝብል ስም ማንም ሰብ ክርድኦ ስለ ዘየጸግም፣ ከምኡ ኢሉ እንተቐጸለ ጸገም ዘለዎ ኮይኑ ኣይተሰምዓንን። ካብ ኣዲስ ኣበባ ናብዚ መዕርፎ ነፈርቲ በጺሐ፣ በዚ ዝተጻሕፈ መእተዊ ታቤላ ሓሊፈ ናብ ውሽጢ ብምእታው ሳንጣታተይ ተቐቢለ፣ ግዳም ካብ ዝወጽእ ክሳብ ኣብቲ ዝሓዙለይ ሆቴል ሚላኖ ሆቴል ዝበጽሕ፣ ዝበዝሑ ዓበይቲ ስነ-ጥበበኛታትን ገጠምትን ኤርትራውያን ዝሓድሩሉ ሆቴል ምዃኑ ደሓር እየ ፈሊጠ። ፍርቂ ትግርኛ፣ ፍርቂ ድማ ኣምሓርኛ ዝተጻሕፋ መኪና፣ ፍርቁ ትግርኛ፣ ፍርቁ ድማ ኣምሓርኛ ዝተጻሕፋ ባጃጅ፣ ካብ ዝነኣሱ ክሳብ ዝዓበዩ ትካላት እውን ከምኡ ፍርቂ እንግሊዝኛ፣ ዝተረፈ ድማ ትግርኛ ወይ ኣምሓርኛ ተጻሒፍዎ ረኣኹ። ንኣብነት ንምጥቃስ፣ ኢትዮ ለንስ ኮለጅ፣ ቬሎሲቲ ኮለጅ፣ የቢዝነስና ቴክኖሎጂ ኮለጅ፣ ካብኡ ቀጺሉ ንዘሎ እንተገሊጸዮ መወዓውዒ ከይመስል ተጻሒፉ ንረኽቦ። ካብኡ ቀጺልካ ድማ ሳሎዳ ኢንዳስትሪያል ቴክኖሎጂ ዝብል ትካል መወዓውዒ ክገብር ይጸንሓካ። እዘን ዝጠቐስክወን ናብ ኣደባባይ ሩማናት እናኸድካ ኣብ ዘሎ የማናይ ጸግዒ ይርከባ። እዚ ዝገለጽክዎ እውን ሽግር ዝፈጥር ኮይኑ ኣይስምዓንን። ቋንቋ ብመሰረቱ እቲ ዝጥቀመሉ ህዝቢ ክርድኦ ክሳብ ዝኸኣለ ጸገም ዘለዎ ኣይኮነን። ንምንታይ ዝኾነት ከተማ ህዝባውን ምምሕዳራውን ቋንቋኣ ሕውስዋስ እንተኾነ መኽሰብ እምበር ክሳራ ኣይመስለንን። ንኣብነት ኣሰኒኻ ንምርድኡ መታን ክሕግዘና እዞም ዝስዕቡ ትካላትን ተሽከርከርትን ክዝርዝር ክፍትን እየ። ነቲ መጻሕፍቲ ኣምሓርኛ ዝዓብልሎ መሸጢ መጻሕፍቲ ንየማን ገዲፍካዮ ምስ ሰገርካ ንኣብነት የቐንየለይ መሸጢ ተፈጥሮኣዊ ዕምባባ ዝብል ትካል ንረክብ። እዚ ሕጂ ቁሩብ ድኾን ነቶም ኣምሓርኛ ጥራይ ከንብቡ ዝደልዩ ተቐማጦ መቐለ ከጸግሞም ይኽእል እምበር ቅኑዕ ትግርኛ እዩ። ሓንቲ ስማ ክጥቀሰላ ዘይደለየት ሚኒባስ፣ ምኽንያቱ ዳርጋ ኩለን ተሽከርከርቲ ስም ኣለወን፣ ኣብ ዝባና እዚ ጽሑፍ ነንብብ። ቅዱስ ሚካኤል ኣንተ ጠብቀኝ። እዚ ጽቡቕ ምንዮትን ልመና ናብ ኣምላኽን ስለ ዝኾነ ብኣምሓርኛ ኮይኑ ብትግርኛ ዘምጽኦ ለውጢ ኣይረኣየንን። እንድዒ ንስኻ ኣንባቢ ወይ ሰማዒ እትብሎ እምበር። ካልእ ድማ መሸጣ ናውቲ ጽባቐ ዝብል ብትግርኛ ዝተጻሕፈ ታቤላ ንረክብ። ካብዚ ከባቢ ከይረሓቕና ቤት ቁርሲ ምዕራፍ ዝብል ረኣኹ። እዚ እውን ነቶም ትግርኛ ቀልጢፎም ዝርድኡ ከገልግል ስለ ዝኽእል ዝጽላእ ኣይኮነን። ነቶም ኣምሓርኛ ጥራይ ከንብቡ ዝጸንሑ ተጓዓዝቲ እውን መለሳ ቋንቋ እዩ ዝኾኖም። ኣብ ሓንቲ ሊስትሮ ዝተጻሕፈ መወዓውዒ ድማ ከምዚ ይብል። እዚ ኣብ ጎደና ጅብሩኽ ወይ ድማ ኣብ ጎደና ቁጽሪ 16 ኣብ ከባቢ ሓርማዝ ሆቴል ቅድሚ ሞሞና ሆቴል ምብጻሕካ ዘሎ ኮይኑ ከምዚ ይንበብ። ዩንየን ልዩ የጥርስ ሕክምና። እዚ ጽቡቕ ነገሩ ኣምሓርኛን እንግሊዝኛን ደባሊቑ ምህላው እዩ። ንዓይ ክሳብ ዝርድኣኒ ኣምሓርኛን እንግሊዝኛን ኣብ ገለ ከይተራኸቡ ኣይተርፉን። ደቂ ሓወቦታት ወይ ደቂ ሓትነታት ከይኮኑ እዩ ዘጠራጥረኒ። ምኽንያቱ እቶም እንግሊዝ ዝጥቀሙ ደኣሎም ኣምሓርኛ ዘይሕውሱ እምበር እቶም ኣምሓርኛ ዝጥቀሙስ እንግሊዝኛ ከይሓወሱ ኣይኮነሎምን። ግዳ እዚ ካብ ኣርእስትና ከይውጻና ንስገሮ። ኣብቲ ተታሒዙለይ ዝነበረ ሚላኖ ሆቴል ብዙሕ ዝነኣድ ድቃስ ኣይደቀስኩን። ምኽንያቱ ነብሰይ ክሕጸብ ደልየ ምስላጥ ስለ ዝኣበየኒ። ዳርጋ ንኣስታት 35 ደቓይቕ ማይ ክትመጽእ ተጸብየስ ኣይመጸትን። ክዳውንተይ ኣውጽኤ ጸሊም ሽጎማኖ ጥራይ ተዓጢቐ ስለ ዝነበርኩ ድማ ከምኡ ኢለ ንግዳም ክወጽእ ኣይመረጽኩን። ምኽንያቱ ኩሎም ክዳን ለቢሶም ይንቀሳቐሱ ስለ ዝነበሩ ሃንደበት ናብ ዘበነ ጥንቲ ዝተመልሰ ሰብ ርእዮም ከይስንብዱ ሰጊኤ። በቲ ካልኣይ ድማ ነታ ኣብ ጣውላ ዝነበረት ቴሌፎን ደዊለ እታ ማይ መዓስ ከም እትመጽእ ክሓትት ዝሓሸ ኮይኑ ስለ ዝተሰምዓኒ እየ። እታ ቴሌፎን ነቲ ስምን ዝናን ናይቲ ሆቴል ክዕቅባ ካብ ዝተሓስባ መሲላ ተሰምዓትኒ። ጻዕዳ ቆፎ ብጸሊም ገመድ ዝተመላኽዐት ነበረት። ኣብ ዓራተይ ኮፍ ኢለ ክድውል ድሕሪ ምውሳን ነታ ቴሌፎን ኣልዒለ ናብ ዓራት ሰዓብክዋ። እንተኾነ እቲ ምስ መንደቕ ክላገብ ዝነበሮ ገመድ ቴሌፎን ተቖሪጹስ ኣብ ጥቓቲ ኮመዲኖ ጠልጠል ኢሉ ረኣኹ። ኣሃ፣ ንፎርማ እዮም ኣቐሚጦማ ማለት እዩ ኢለ ድማ ናብ ዝነበረታ ከም ዝነበረታ መለስክዋ። ምኽንያቱ ንዓይ በቲኽካያ ከይብሉኒ ስለ ዝሰጋእኩ። ተሓጺበ ክጸሪ ከምኡ እውን ፍኹስ ክብለኒ ዝፈተንክዎ ምስላጥ ምስ ኣበየኒ ነቲ ጋሕጋሕ ምድሪ ኣብ መዕርፎ ነፈርቲ ኣዲስ ኣበባ ፍርፍር በሊዑ መንገደይን ኩነታተይን ተገንዚቡ ብእዱብ ጠባይ ክጽበየኒ ዝወዓለ ከርሰይ ክእብድን ካሕሳኡ ክኸፍልን ብስምቲ ነዊሕ ዝተዓገሰኒ ከርሲ ናብ ዝኾነ ቤት መግቢ ክወስዱኒ ተማሕጸንክዎም። በቲ ኣቐዲመ ዝገለጽክዎ ጎደና ነቶም ኣቐዲመ ዝገለጽክዎም ትካላት እናንበብኩ ናብ ሓደ ባህላዊ ቤት መግቢ ኣተና። እቲ ቤት መግቢ ባህላዊ ዝበልኩሉ ምኽንያት ካብ ኣፍ ደገ ናይቲ ገበላ ዝመስል ቤት መግቢ ናብ ውሽጢ ምስ ኣተኻ ሓደ ገፊሕን ነዊሕ መሶብን ስለ ዝረኣኹ እየ። ግናኸ ንሱ ጥራይ ኣይኮነን ባህላዊ ከብለኒ ዝኸኣለ። እቲ ኣጋይሽ መግቢ ዝበልዕሉ ኩርስታትን ኣንደበቱን ናይ ቀደም መርዓታት ዝትግበረሉ ዝነበረ ኣገባብ ስለ ዘዘኻኸረንን ብልክዕ ከምጽእዎ ስለ ዝኸኣሉን እየ። ሓቂ ንምዝራብ ኣርእስትና ደኣ ንቋንቋ ዝምልከት ኮይኑ እምበር ብትሕዝቶኡን ኣቀራርባኡን ዝምስጠካ ባህላዊ ቤት መግብታት ኣመና ብዙሕ እዩ። ብፍላይ ኣብ ዓዲግራት ፊት ኣቪ ሆቴል ዘላ ቤት መግቢ ከም ኣብነት እንተወሲድና ባህላውነት ከተንጸባርቕ ጥራይ ዘይኮነስ ባዕላ እታ ባህሊ ኣብኣ ከይትህሉ ትጠራጠር። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኣዘዝናዮ መግቢ ምስ ጥዑም ሽታኡ ምስ ዋልያ ቢራኡ መጺኡስ ድሮ እኳ ነብስን ስጋን ከመስግና በቒዐን። ተደሪርናን ኣመስጊንናን ክንወጽእ ከለና ነገር ጠንቀምቀም ወይ ነገር ልምዲ ኣበየናይ ቤት መግቢ ተደሪርና ደኣ እሞ ክንብል ኢለ ንድሕሪት ገጸይ ግልጽ እንተበልኩስ ባህላዊ ቤት መግቢ ደይ ቱ ደይ ዝብል ታቤላ ረኣኹ። እቲ ደይ ቱ ደይ ዝብል ናይ እንግሊዝኛ ቃል ብትግርኛ ተጻሒፉ ረኣኹ። በዚ ኮይኑ በቲ እቲ ቤት መግቢ ንምግላጽ ጥራይ ክሳብ ዝኾነ እቲ ዕላማ ዝጽላእ ኣይኮነን። ኣነ ምስታ ጥዑም መግቢ ዝበላዕኩላ ቦታ ንምልላይ ጥራይ እየ ስማ ጠቒሰዮ። ናይ መቐለ ዝነበረና ጻንሖት ዛዚምና፣ ሳንጣና ብድሕሪት፣ ነብስና ድማ ብቕድሚት ሰቓቒልና፣ ካብ ሚላኖ ሆቴል ናብ ዓዲግራት ገጽና ተበገስና። ኣብቲ መጻሕፍቲ ዝሽየጠሉ ኣከባቢ ምስ በጻሕና፣ ቋንቋታት ኣምሓርኛን ትግርኛን ዝዛረቡ መንእሰያት ዕጉግ ኢሎም መጹና። መጻሕፍቲ ክንገዝእ ካብ መኪና ምስ ወረድና'ዩ፣ ኣብቲ ከክንዲ እኽሊ ክልተ ግራት ከውድቕ ዝኽእል ዓውዲ ዝስፍሓቱ መሬት፣ መጻሕፍቲ ትግርኛ ንምርካብ ክንቃለስ ጀመርና። ነተን መጻሕፍቲ ብሓገዝ ዋና መጻሕፍቲ ክንርእየን እንተዘይንኽእል፣ ባዕልና ካብቲ መጻሕፍቲ ኣምሓርኛ ክንፈልዮ እንተንፍትን፣ ናይ ዕረፍቲ ግዜና ምተወድአ። ትግርኛ ብዙሕ ኣንባቢ ስለለየለስ፣ እቶም ጸሓፍትለ ኣይጽሕፉይ፣ ንሕናለ ብዙሕ ኣይነባራትዖምን። እንተኽኢልኩምለ ኣምሓርኛ ጸሓፉ፣ እንተዘይኮይኑለ ስራሕ ቀይሩ ኢና ንብሎም፣ ክብል ኣብርሃለይ። ንዓ ደኣ ግደፍ፣ ናብ ዓዲ ትግርኛ መጺእናሲ ትግርኛ መጽሓፍ ኣይትስእነልናን ትኸውን፣ ምስ በልናዮ'ዩ ዝረኸበልና። ብዙሑን ዓይነቱን ክዝክሮ ዘይከኣልኩ ብወይን ዝሕተም መጽሔታት ገናጺሉ ኣርኣየኒ። ኣብዚ እኒኤኩም ብትግርኛ ልዝርጋሕ፣ ኢሉ ክልተ መጽሔታት ሓፍ ኣቢሉ ሃበኒ። ኢዱ ናባይ ከም ዘይሰደዶ ኢደይ ከይሰደድኩሉ ስቕ ምስ በልኩ፣ ነተን መጽሔታት ናበይ ከም ዝመለሰን ኣይረኣኽዎን። ካልእ የብልካን? ሓተትክዎ ነተን መጽሔታት ናብ ዝነበራኦ ከም ዝመለሰን ምስ ኣረጋገጽኩ። እዚኣ ኸኣ እኒሄት። ናይ መለስ ዜናዊ ታሪኽ ህይወት እትገልጽ ምዃና ገንጺሉ እናርኣየኒ ኢደይ ናብታ ብኣዳም ረታ ዝተጻሕፈት ኣፍ እትብል መጽሓፍ ሰደድኩ። እታ ከቐብለኒ ዝሰደዳ ታሪኽ መለስ እትገልጽ መጽሓፍ ድማ ናብቲ መጽሓፍቲ ርማዕ በለት። ንሱ ዝተቐበልክዎ መሲልዎ፣ ኣነ ድማ መሊሱ ዘቐመጣ መሲሉኒ ሓዲግ ካብ ክልቴና ናብ መሬት ወደቐት። እዚ ቦርሳታትኩምለ ኣውዚ ኣይትሕደግዎ፣ ኻይሰርቅኹም። ብዙ ሌባ ነው ያለው በዚህ ከተማ። ክልተ ሰባት ብትግርኛ፣ ሰለስተ ድማ ብኣምሓርኛ ከጠንቅቑና ስለ ዝሰማዕክዎም፣ ነቲ መጽሓፍ ከይተቐበልክዎ ኣመት ቦርሳታተይ ንምግባር ካብኡ ተፈንተትኩ። እቲ ንብረት ኣብ ውሽጢ መኪና ከይነእትዎ ቦታ ኣይነበረን። ኣብ ግዳም ከይንገድፎ ድማ ሰረቕቲ ክዘምቱና ከም ዝኽእሉ ይነግሩና ኣለዉ። ደሓር ከምዚ ሓሲበ። ግናሲ ሰረቕቲ ከም ዘለዉ እንተፈሊጦምን ክሰርቁ ዝርእይዎም እንተኾይኖምን ስለምንታይ ዘይዓግትዎም ወይ ድማ ንምንታይ ብምትሕብባር ህዝብን ፖሊስን ከም ዝቕንሱ ዘይገብርዎም? እምበር ሰረቕቲ ዶ ካብ ከተማ ጠቕሊልካ ይጠፍኡ ኮይኖም? ወይ ድማ ከምቲ መለስ ዜናዊ ዝበሎ ምስራቕ ክሳብ ዘይተተሓዝካሉ ስራሕ እዩ ዝኣምኑ ኮይኖም እዮም በልኩ ብልበይ። ነተን ዝገዛእክወን መጻሕፍቲ ኣብ ጸጋማይ ኢደይ ዓትዒተ ኣብ ልዕሊ እታ መኪና ተሰቒለ ንብረት እናሓለኹ ንከተማ ዓዲግራት ክንብገስ ምስ በልና፣ እቲ መኪና ዝመርሕ ዝነበረ መድሃኔ እንታይ ከም ዝሓሰበ ካብ መኪና ወሪዱ ናብ ክልተ ኣወዳት ቀሪቡ፣ "ናቕፋ የድልየኩም ዶ ይኸውን?" ሓተቶም። ክልቲኦም ብሓንሳብ ግና ብክልተ ቋንቋ፣ "እወ የድልየና። ክንደይ ኢኻ ትሸጦ?" ሓተተ እቲ ቀይሕ ዝበለ። ኣብ ኢዱ ብዙሕ ብር ከምኡ እውን ዶላር ሒዙ ዝነበረ ገብረሚካኤል። "ብኽንደይ ትደሊ? ዕዳጋ እኳ 1800 ብር ን1000 ናቕፋ ክግዛእ ውዒሉ ኣሎ።" ብኣምሓርኛ'ዩ መሊስሉ ተፈራ። መድሃኔ ኣምሓርኛ ይሰምዕ እምበር ይርዳእ ስለ ዘይነበረ ናብቲ ትግርኛ ዝተዛረቦ ገጹ ጠወየ። "ክንደይ ኢኻ ትገዝኦ ንስኻ?" ሓተቶ ንገብረሚካኤል። "ብ1850 ክገዝኣልካ እየ።" መለሰ በቲ ነቲ ናቕፋ ክሸይጥ ዝደለየ ዝርድኦ ቋንቋ ትግርኛ። "ነዚ ዶላርሲ በቃ ከም ወረቐት ኣብ ኢድኩም ሒዝኩሞ ትዛወሩ?" ሓተተ መድሃኔ ምስ ናይ ኤርትራ እናነጻጸረ ብኣግርሞት። ኣይመለሱሉን። እቲ ፈለማ ብኣምሓርኛ ዝተዛረበ ተፈራ፣ ትግርኛ ይሰምዕን ይርዳእን ስለ ዝነበረ፣ ነቲ ዕዳጋ ናብ ጨረታ ንምልዋጥ፣ "ኣነ 1900 ክህበካ እየ" በለ፣ ሕጂ እውን ብኣምሓርኛ። እቲ 1850 ዝበለ ገብረሚካኤል፣ ብተግባራት ናይቲ ኣብ ጎድኑ ኮይኑ ዋጋታት ዝጽይቕ ዝነበረ ተፈራ ስለ ዘይተሓጎሰ፣ ስለ ዝሓረቐ እውን ክበሃል ይከኣል፣ ብዛዕባ ምዕዳግ ናቕፋ ገዲፉ፣ ብዛዕባ ተግባራቱ ንኽማጎት ተዓጥቀ። ዝርርቦም ድማ ነቲ ናቕፋ ክሸይጥ ዝጽበ ዝነበረ ብዘይርድኦ ብኣምሓርኛ ነበረ። እቲ ናቕፋ ክሸይጥ ዝሓሰበን ናብ ዘዋጽኦ ክሸጦ ዝመደበን፣ እቲ ህልኾም እንተሃድአ ኢሉ ኣብ መኪናኡ ኮይኑ ፊኒስትራ ከፊቱ ተጸበየ። እንተኾነ ተፈራን ገብረሚካኤል ነናቶም ጉጅለታት ጸዊዖም ልዕሊ 10 መንእሰያት ዓጒጎም ክበኣሱ ረኣየ። ኣብ መኪናኡ ኮይኑ መድሃነ። ኣብ ኤርትራ ክንድዚኦም ዝኣኽሉ መንእሰያት ክእከቡልካ እንተኾይኖም፣ ኣብ ኣሕመድ ኣስመራ ኣትዩ ክበሃል ኣለዎ፣ በለ። ጸኒሑ ድማ፣ እሞ ንሶም ክሳብ ዝዕረቑ ወይ ክሳብ ዝማለኹ ንሕና መንገድና ንቐጽል። ምስ ነብሱ እዩ። ካባይ ደገፍ ኮነ ተቓውሞ ኣይተጸበየን። ኣነ እውን ኣይደገፍኩን ኣይተቓወምኩን። ግን እባ ስለምንታይ እዮም ተዘራሪቦም ክፈትሕዎ ዘይከኣሉ? ኣነ እውን ካብ ዝኾነ መልሲ ከይተጸበኹ ሕቶ ሓተትኩ። ስለምንታይ ከ ብሓንቲ ቋንቋ ዘይጸራረፉ? እዚ ሕቶ እዚ ኣብ ውሽጠይ ጥራይ እዩ ነይሩ። ምስቲ ብመስኮት ርእሱ ኣቐልቂሉ ምሳይ ዝዛረብ ዝነበረ መድሃኔ ኣይኮንኩን ተዛሪበዮ። ንሱ እውን ኣይመለሰለይን። መንገድና ናብ ዓዲግራት ኣቕናዕና። ዝኸበርኩም ተኸታተልቲ፣ እዚ ጽሑፍ እዚ በዚ ተዛዚሙ ኣሎ። ዝመጽእ ዓርቢ ብኻልእ ትሕዝቶ ክሳብ እንራኸብ ሰሰናዩ እናተመነኹ ዝፋነወኩም ኣዳላውን ኣቕራብን ሽሻይ ገብረሃንስ እየ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።